شالوم شالوم بيتسب እግዚአብሔር አምላክ አንሐኩም ሰላህ ዲኔ ካምኑ ክርስቶስ ዝገልጽ ትውልዲ ዓለም ለሆ ቤተ ክርስቲያን ሎም ድማን መዓልት ድኾውን ናይ ህይወት ቃል ሒዝና መጺና ኣለና እዝን ጎንጎዶ ወርድ መደብናዩ ንጎንጎ ተከታተሉ ትኹሉ ይኹም ኒ 5 ደቂቃ መዓልት ድኾውን ቃሊና ንካፈለሉ ምክንያቱ ቃል ሒዝና ንሁለን መዓልትና ክንአትወን ከነጸብቕንበት ውሽጥና ደሎ ቃል ስለ ድግባ ማለት እዩ ቃል ተደይብልካ ውሽጥኻ እትነብሮ ነቲ ውሽጥኻ ዘሎ ስለልኾነ እንታይ ዓይነት ሓሳብ ውሽጥኻ ኣሎ አገዳሲ ስለዚ መዓልትና ጽብቕት ንኽትከውን ጽቡቕ ቃል ውሽጥና ክህልሎ ጎይታ ይባረኽ ሎም ንካፈሎ ቃል ከም ዝብል እዩ ነቲ ዝርአ ዘይምርአይ ነቲ ዘይርአ ምርአይ ንላመድ ድብል እዩ ነቲ ዝርአ ዘይምርአይ ነቲ ዘይርአ ምርአይ ንላመድ መጽሐፍ ቅዱስ ከም ዝይሉ ካላይ ቆሮንቶስ 4 ካብ 16 እቲ ሸዓ ዝሐልፍ ቀሊል ጸበባና ማዕለያ ዘይብሉ ብሉጽ ናይ ዘለዓለም ምሉእ ረዚን ክብሪ የዳልወልና እሞ እቲ ናይ ወጻእ ሰብና እንተበስበሰኳ እቲ ናይ ውሽጥና ኣብ ጽጽባሕ ይሕደሳሎ ስለዚ ኣይንሕለለን ኢና እቲ ዝርአ ንጊዜ እዩ እቲ ዘይርአ ግና ንዘለዓለም እሞ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ሐዋርያ ጳውሎስ ኣብ ህይወቱ ካብታ ሓደ ንመከርኡ ከቕልለሉ ዝኸኣለ መንገዲ ኣረኣዩ እዩ ዝሓልፎም ዝነበረ መከራ ኣረኣዩ ትኽክል እንተደይከውን ነይሩ ክጸጥዎ መኻኣሉ ከጥፍዎ መኻኣሉ ነይሮም ነገር ግን ንመከርኡ ቀሊል ኢልዎ እንደገና ኻሻዓ ዝሐልፍ ኢልዎ እንደገና ድማ ኣይንሕለለን ኢና ኢሉ ሪኹም ኣሕዋት እንተ ደኣ ዝረኣያ ኣባና ኣሎ ኮይኑ ንኹሎም መከራታት ኣብ ህይወትና ዝመጹ ኣካቢና ምርኣይ ክንገድፎ ኢና ከቐሉልና ከጅምር እዮም ሸዓ ከም ዝሓልፉ ክበርህልና ከጅምር እዩ ካብ ምሕላል ድማ ነፍስና ከድሕን እያ ምኽንያቱ ኣብ ህይወት ካብታ ሓደ ዝሐልል ተሓልፎ መከራ እዩ ተሓልፎ ንፋሳት እዩ ብዙሓት ኣብ ህይወቶም ብዘጋጥሞም ሓላፍ ነገር ንህይወቶም ኣብ ዘይድሊ ጎደና ክትኣቱ ድገደፍዋ ሰባት ኣለዉ ግን ሓላፊ ኢኮ ነይሩት ነገር ሓላፍ ነገር ንምንታይ እዩ ኣብ ህይወትና ስፍራ ሒዙ ከምዘይ ሓልፍ ደሳቀየና ኣረኣያና ሐዋርያ ጳውሎስ እቲ ድበለጸ ረኣዩ ነቲ ዝርአ ኣይንርኢን ኢና ኢሉ እቲ ዝርአ ንጊዜ ኢሉ እቲ ዘይርአ ግን ንዘለዓለም ኢሉ ስለዚ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ኢሉ ርኢኹም ኣሕዋት እንተ ደኣ ነቲ ዝርአ ጥራሕ ንርኢ እንተ ደኣ ኮይና ብእምነት ክንመላለስ ክንሽገር ኢና ምኽንያቱ ኣብ ዙርያና ንሪኦም ምስቲ ውሽጥና ዘሎ ደይሰማምዑ ክኾኑ ይኽእሉ እዮም ምኽንያቱ ሸዓዳ ሓልፉ መከራታት ኣለዉ ንጊዜኡ ተራእዮም ድጠፍኡ ኩነታት ኣለዉ እንተ ደኣ እዞም ንጊዜኡ ተራእዮም ድጠፍኡ ኩነታት ከም ዓበይቲ ነገራትን ደይጠፍኡን ጌርና ክንሪኦም ጀሚርና ልብና ኣብኦም ከነውድቖም እንተ ደኣ ጀሚርና ሽዑ ካብኦም ምውፃእ ክኸብደና እዩ ሽዑ ተስፋ ክንስእን ክንጅምር ኢና ክንሕለል ክንጅምር ኢና ነቲ ጉዕዞ መጨረሻ ክንገብረሉ ክንጅምር ኢና ኣብ ህይወት ንስኻ ብንስኻ ክሳዕ ተስፋ ደይቆረጽካ ክትቅጽል ትኽእል ኢኻ መከራኻ ግን ንስኻ ብንስኻ ተስፋ ክቁርጹኻ ስለ ዝመጹ ተጠንቀቐሎም ኣብ ረኣያኻ ስለዚ ኣሕዋት ንህይወትና ሓደ ነገር ነልምዳ ካብ ነትና ሓልፎ ዘለና ኩነታት ነትና ኣምኖ ዘለና ምርኣይ ነላምዳ ኣብቲ ግብድ በለ ጸልማት ኣለና ኢልኩም ተሓስቡ ኣብኡ ብርሃን ምርኣይ ተላመዱ ማለት ነቲ ኩነታት ሓሊፍኩም ኣምላኽ ንህይወትኩም ዝሓሰቦ ንዕኡ ምርኣይ ተላመዱ እግዚአብሔር ዝሃበኩም ቃል ንዕኡ ምሕሳብ ተላመዱ እግዚአብሔር ዝሃበክ ተስፋ ንዕኡ ምርኣይ ተላመዲ ኣብ ኩነታት ክኾንኪ ኣክንድን ኩነታትኪ ነቲ ዝመጽእ ጽቡቕ መዓልታት ናይ ህይወትክ ምርኣይ ተላመዲ ምኽንያቱ ኣረኣያኺ ንህይወትኪ ኣበይ ከም ትበጽሕ ዝውስኖ ንዘለኽዮ ትርእዮ እንተ ደኣ ኣለኺ ኣብ ዘለኽዮ ምትራፍኪ ተርፈክን እዩ ንዘለኽዮ ሓሊፍኪ ንኽትኮንዮ ትደሊ ትርኢ እንተ ደኣ ኣለኺ ግን ናብ ክትኮንዮ ደለኪ ካብ ዘለኽዮ ምስጋርኪ ተርፈክን እዩ ስለዚ እቲ ሸዓ ዝሓልፍ ጸበባ ናይ ህይወትኩም ንዕኡ ምርኣይ ገዲፍኩም ነቲ ዝመጽእ ጽቡቕ መዓልታት ናይ ህይወትኩም ብእምነት ምርኣይ ጀምሩ እዚ ድማ ንጊዜኡን ሓላፍን ምዃኑ እመኑ ንዝርአ ዘይምርኣይ ነቲ ዘይርአ ምርኣይ ብውሽጥና ንላመድ ሽዑ ካብ ክብርና ክብሪ ክንሳገር ኢና ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ
ኢየሱስ ክርስቶስ ኣምላኸይ መድሓኒየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ጸሎኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም